መከላከያ ያለን እንጂ አስተማማኝ መከላከያ ያለን እንጂ አስተማማኝ መከላከያ ያለን እንጂ እንዳትጠራጠሩ። አዎ አስተማማኝ መከላከያ ያለን እንጂ አስተማማኝ መከላከያ ያለን እንጂ እንዳትጠራጠሩ። አዎ አንዳንዶች እግር ኳስ የመጫወት ጸጋ አላቸው። እኔ ደግሞ በተፈጥሮ የመለመን ጸጋ አለኝ። ልመና በጣም የሚሳካልኝ ሰው ነኝ። እድሜዬም በሙሉ ማለት ነው። ለምኜ ብዙ አላውቅም። ልመና ሱስ የሆነበት ግለሰብና ማህበረሰብ መበልጸግ አይችልም። የሆነ ቦታ ልመናን በቃ ብለን ማቆም አለብን። سلام تخطاتلتنا الشانل كما يكنيكم كما يتخونوا السنة كتكونوا ناي وتر من يوتيوم امبار كم تبي تدقاقامي ان ريو زلنا بزوان زي تي بوليتيكا وكنتات نايكرنا افريكا بعبيو دما باندراويكا هو تتاني ابي احمد زمرح زلو كنتات ابزين كلت كمس قبلاهم الى زقرب كون تحديثات امامن حيل لني يلو فكرني ربط حدها جلسب تالنت ناي موسيقى كله يخل كاله ناي سبورت انا ناي ملمان تالنت يزلني تلمينا يكون الليو يزبل زلو بحكي اي ثينك قبل ما انا كم زدمع دما ابقى قليوس نري لنا ناي ملمان تالنت كم زلو تاغر وين ابوس سناف كم زي كونت رينا لنا بزو خينبتي لومي ازيا قداس معبالتاتنا كنري سدما نجو بوليتيكا نايكرنا افريكا بمسرتو قداسنا زلوي بغت دما غداينا ايثيوبيا ناير ترانزيت كفيو حدا كابو كنريو حسيبنا زلنا غداينا كلل تግራይ تمرحنت امونغوتي ننوي حوانا بسلطان زصنحن حجون جينا تلخ زبل زلو حيلي هوحاتن اتي غزياو ممحدار تግራይን زلو امونغوم زلو فللي استخالم ابستفلالي غاطامي صقم كم زلو نرصن هنا جدما هذا اقداس سغمتي وسيدلو تغزياو ممحدار تግራይ ملو صبصابناتو كنرينا بمقطال ኤርትራውያን ልክዕ ህወሓት ዝዝወሩ ብዙሓት ስለ ዝነበሩ ልክዕ ምስ ዕርበት ናይ ህወሓት ብዙሓት ድማ ኣብቲ ደንበ ኣብቲ ምስ ተቃወምቲና ዝብል ኣውት ሓቢዮም ካላ ኣጀንዳ ተሳልጡ ዝነበሩ ብኩሉ መንገዲ ጉዶም ክወፅ ጀሚሩሎ ዝተፈላለየ ጉድ ድማ ክንሪና ካልእ ሓደ ኣዝዩ ኣገዳሲ ሪፖርት ረኺበ ኣለኹ ንሱ ድማ ናይ ኣቢ ኣዝዮም ሓደገኛታት ሓሶት 10 عندهم ግን 10 ካብኦም ክንሪና እዚኣቶም ድማ ብሕጅ ንኽብሎ ዝኽእል ከግዱልና ዝኽእሉ ነገራት ስለ ዝኾኑ ክንሪኦም ኢና ካልእ ድማ ምስ ጂኦ ፖለቲካናትና ብዛዕባ እዚ ናይ ወልቃይት ጉዳይ ዝህስስ እውን ክንሪና ካልእ ብዙሕ ኣርእስቲ ኣለኒ እንተርኪብና ጥራይ ክንሪኦ ኢና እናበልኩ መጀመርያ እንጅምራ በዚ ናይ ኣብ ክልል ትግራይ ዘሎ እዩ ፕሊዝ ላይክ ግበሩ ሰፖርት ግበሩ ብዙሕ ኣገዳሲ ሓበሬታ ክህልዎ እዩ ናትኩም ሰፖርት ኩሉ ግዜ ኣገዳሲ እዩ ከምኡ ድማ ኣብ ትዊተር ኣብ ኤክስ ከትኩም እውን فلو كتقبرون بتحتنا حتى نابلكو ابزيا بزيان نجمر ليتس جو وهم لعلوات حلفت حوحات تعالن قبروا هاد زركبهم لعلوات حلفت حوحات كابناي منقص حلافنت كم ستلعالو تقليسو رسم محدار قزيوم محدار تقراي جيتاتشو ردان ويزرو ليها كاسان ناتو عالم قبروا هاد ناتو تخلاي قبر مدن ناتو اماني الى صفان كاب زنورو منقصتاو حلافنت كاب تقمت 15 جميرهم كم زلعالهم بعلاو دبداب يقليسلو مزر زلوم زوص حبريت 4 لعلوت حلفتي حوحات كاب سراح منقص تلعيلهم علو قزيوم محدار تقراي نايت عالم قبروا هاد بمعارض مكتل بريزيدنت زنبرهم حلافنت كم زلعلف ليزلهم بتوسخن ويزرو ليها كاسا محدار زوادو مبراق نايت اماني الى صفات شيف كابيني سيكريتاريات نايت تخلاي قبر مدن محدار زوا سمين معراب كاب زنبرو منقصتاو حلافنت كم زلعالهم يقليسو زلهم حز تقفيف زلو سلطان انتايو زبل حتو كاب بزحات زبقس زلو خوينو ودوا وحلافنت زي كونس منقصتا وحلافنت مخانيو ترقاقيصو زلو مسر زينا يتعلم قبرو هاد بمكتر رسم محدار معرق اما خاري قديات بوليتيكار رسم محدار زنبرو خوينم كاب سلطانم بوقع كم ستلعلو مستفلت اللعلاتيو نحوحات حلافنتهم قنز ملكات اقداس خوين 5 قصليو تحبير زلو نزم الكيتو رئيتو زكافل بوليتيكنيا محاري يوحنس ناي منقص دموز اين هبن مالت ينبر زل علن زي العلن سرح كونا حلافنت سلازنبري كونن ويكا مخارن تمكرن سلازنبري كونن كبل قليصو والو واسي خدما اب مسبا سمينتو امسفن انجينيرينج ترانس ايثيوبيا اسرو كونستراكشن غونا تريدينج اديس مدحانيت فابريكا
عدنا عيزانا مارت محبر لمعات تقاي إذا دابيت فتحوا لغا حوزة تزلو أبالات حوحات وين تماساسال سقمتي وسدلو ميللو ودبات ننابي صحفتن كمل ساي قباء زبالة بوليتيكينيا معاري يوهانس نعرون يخونا قلقالو تهاب تتكالاتون بزي شراويان سبميا كمن رحي قباء نخلهم تقارو زحاق وفي مساقاقر منقشتون يدلينا أيو زبال حسابونا قريبلو كابزون كان منقستو حلافنة تسوقي قومزلو سبا سلطان حوحات زبزحو عزراربتو مخانو ميوزي نقر اي تعالين قبرو هاد نيتورك بمقلان بتلاقا قامز خصوص خوينام قنبو علوم بقلسنة تزقار بولوم كسي ككلاخلو اي رأيون اي تدخلاي قبرو مدهن كرم معالتات عزرارب السب خوينام مقلنا يمزفلاتيو أما حدار زوا سمين معراب أي تتخلاي قبر مدن نحو حسريت كم مصحف قدس يزريو مبالم الزرارة بسبب كوينام يوم كان يوم نيروم اتم حلافية افتقر بمعالتات قزيوم حدار تقراي كي كايدي لزخل كله مدرك حوحات ترخيبو معبز اسم وزربا كم سرح فتصاميت نايز أخبات صباوعا از مدرخ حقاو مدرخيو عبز مدرخ زي تساتف ومرارحا كم تستبهاله حاسيبو موزوصونو تحسد كلاو سرار حايو اب حق دنبنا دما اخبا زي ترخبه ويز عنقف اكل كاب حلافنتو زبارريو زبل سلازخونه حزي كنوسنولنا انا حق دنبنا يحوحات كم مصحف قدس يزريو اتي اب حق دنب ودمنا استقمت عنقصاتون كابتم ناي قال اغزابير عسته تزازات يزريوم كم الى ازامن مبالم نبزحات الزرارابيو እዚ ኩነታት እዚ እናራኹሞ እንታይ ክገብር ደልየ ኣለኹ እዚ ኩነታት ኣብ ትግራይ ዘጋጥም ዘሎ ብመሰረቱ ኣብ ጉዳይ ናይ ውሽጣዊ ጉዳይ ናይ ትግራይ ኣቲኻ ክዝረብ ኣይ ኣገዳስነት የብሉን ኢለ ዝኣምን ግን ቁርብ መብርሂ ነቶም ዝያዳ ነቲ ነገር ዘይትፈልጥዎ ህወሓት ዝበሃል ብመሰረቱ ተጋሩ ከም ዝብልዎ ናይ ሓደ ክልል ማሕበር እዮም ዝብሉ ወይ ከዓ ዕብለላ ናይ ሓንቲ ናይ ዓድዋ ሓይሊ ዝበሃል ዘረባ እውን ሰሚዕኩም ትህልው ኢኹም ስለዚ እቶም ቀንዲ ቀለስቲ ናይ ህወሓት ዝነበረ ካብ ቀደም ከባቢ ዓድዋ ከም ዝኾኑ ምሳቶም ድማ ዝያዳ ከባቢ ሽረ ከምኡውን ኣክሱም ኣብ ጎኖም ከም ዝስለፉ እዩ ዝንገር ነይሩ ስለዚ እዚ ክመስል ከሎ እዚ ሕጂ ኣብ ግዝያዊ መንግስቲ ትግራይ መፅኡ ዘሎ ድማ እቲ ናይ ራያ ዝበሃል ጌታቸው ረዳ ኣሎ ከምኡ ድማ ተወለድቲ ዓጋሜ እንድርታ ከምኡውን እቲ ቴምቤን ዝበሃል ስለዚ እቲ ቀደም ኣብ ስልጣን ዘይነበረ ሕጂ ናብ ስልጣን እቲ ኣሰላለፋ ፖለቲካዊ ኣሰላለፋ ናይቲ ህወሓት ዝበሃል ሓይሊ እናተቀየረ ይመፅእ ከም ዘለውን እቶም ሓደሽቲ ወለዶ ፖለቲከኛታት እውን እንትኾኑ ነቲ ናይ ህወሓት ዕብለላ ببارت ترادي كنا كم ودب ترادي كنا أبت بوليتيكان قطبان أب كل صلاتات ناي تجرين تزلع على جلاد عاوز نبرة تزتجبر وجو نتخوني بناوتهم بوليتيكال فيلر كلام من جدكم تناخ على خلو حمق ناي بوليتيكا وكايدو من ناوتهم ولك أو ربح ناوتهم ولك أو جبنات نبش فانن نتهز بي قداي ناي تكوينات كم زجبروا يوم بزيادة زنقرو سلزي زي زرباز سميكم اللهم سلزي أبزوان زنتايز بهالزرباز معلو هو حتى ناي موداتا قبعة مريت ويكانا مريز أطوطلو قزي بتحلو زبل زربا بتدقاقامي على السوشيال ميديا كزرقع سمعنا لنا اليوم 4 ترايسلو تسوقوقنا يكون انت قداي قدم يومنا قدما بيلوم شوعتي عبيتي حلفتي أبزوباتات ويكابتي كل لو أبتي نوز زوباتات دم حضرو زنبرو نساتهم وانت سوقيقوم نيروميم أتاقبابا سوقوقا دما بقات تانعاتاتهم بمنقار استقبر زي كونسي دارقا على السوشيال ميديا يمدسمعو زلو سلازي جيتاتشو ردا هذا أزيو أجداسي مدرخ ويدما سقمتي وسطكم زلو يزنقر زلو بدحريو مني زلو انتايز حق زلو نابي قطعي خيز دل زلو انتايو اكزاكتلتي استراتيجي عبز زخون زلو نقزيو خنقط فينا زكونتات زي بحافشا قن تزرع زلو أسلالفا قداينا تقراي زيوم كلتيوم حيلتات هو حد بحال زلو ويكاتهم زلي زلو جيتاتشو ردان تمسو زلو أبقونون جيتاتشو ردا برقص أو أبتوعل بريتوريا مستي أبي كم تسلفه وي أبي حق زهم زلو ينقر نيرو كاوت أيون جيتاتشو ردا بتدقاقامي مسير تراون بزت السلام كفتحوا 5 دلي تزاري بالله مسير تراج أقام زلو حدا بمسرته كاب قدم انتو خانون حدا أبي بوليتيكاوي جاك زلو هو حات مسير ترا شجر كم زلو أبز حلفه أسرع عمد أبز نبرة كنتات نتو كنتات كهدوء يخل نيريو بمنجس إيرترا بزح جزية فتنة جبر نير بغليلو ولا منجس إيرترا مسو ديسكاس كي جبر بمسرته على ملخاوي حقي نسوز فرملو أمخا بزي يقباي قبلو حرايز بلو قداي نايدوب محنت أصلا نايدوب قبلو نيرو أيد ليون سلازة تجراي أتي هو حد بالحدا كابت أفتكرنا أفريقيا بيرترا ترايقنا يكونن أبكرنا أفريقيا حدا زي حدا جنيا حيلز نبرة مخاني زنجرلو زي ترنا فزدما أب تجراي ونخلنا زوكلنا يكونن زبلو هو حد أزيز صلهم بزو حزب تجراي كم زلوا على السوشيال ميديا ريهم تهلو يهم
ስለዚህ ጌታቸው ረዳ ድማ መፅዩ ንዓታቶም ኣብዚ እዋን እዚኣ ከይተረጋግኡ ከለዉ ጠቕሊሉ ከኣልዮም ክኽእል ኣለዎ ኢሉ እዩ ዝውስን ዘሎ ኣብ ዝሓለፈ እዋን ኣኼባ ናይ ህወሓት ኣብ ተፀዋዓሉ ናይ ኣብ ድሕሪ መጋረጃ ዝነበረ ፀገሞም ብጋሕዲ መፅዩ ነይሩ ሕጂ ድማ ድሮ ብርቱዕ ስጉምቲ ወሲዱ ይፍትን ኣሎ ክወፃእ ድዩ ኣይወፃን ካላርስቲ እዩ but this is a very bold ይብሎ ወይ ከዓ ዓብይ ስጉምቲ እዩ ወሲዱ ዘሎ ብፖለቲካ بكل مدايك تريو خلها قليل كخون ኣይኮነን ግን let's listen a little bit እንታይ ኣሎ ኣብ ድሕሪ ባይታ ድሕሪዩ ናብቲ ኔክስት ህወሓት ኣብ ፖለቲካ ናይ ኤርትራ ብፍላይ ኣብቲ ደንቢ ተቃውሞ ዝበሃል ክንድምንታይ ውሽጢ ኣትዩ ክሳብ ክንደይ ሕማቕ ይዘርእ ከም ዝነበረ ውፅኢት ናቱ ምስ ምጥፋሽ ናቱ ሕጂ ክንሪኦም ኢና እንታይ ኢሎም ከጉርዑ ጀሚሮም ኣለዉ ኦፍ ኮርስ ህወሓት ኣይብሉን እዮም ግን ናይ ህወሓት ምብዳእ ዘምፅኦ ፖለቲካዊ ጥፍሽና ግን ካብ መዓልቲ ናብ መዓልቲ እናተጋህደ ይመፅእ ኣሎ let's listen to this one now a little bit before we move to the next كم سرح فصاميت نايز اخبار صباوعا از مدرخ حقاو مدرخ يو ابز مدرخ زي تساتف مرارحا كم تستبهاله حاسيبو مزوسونو تحسد حتى الزراراب كما يغيرو نعاي زمرحني بيناي ملكع خن عيك مرح يخل كم ناتي امنت حزي ما اخلاي كوميتي غمغيمو زعكوت زجبت غمغام حيزو كمصاي يخلن ناي ما اخلاي كوميتي اخبا شح غزي بزي تفلطو غداي سبرن اي كايدن نغمغم انتبلكا ازنصب بويبل اصيو كان تمصخا دما ازي غمغام نشفحيو نابله غمغام زفرح ابشلو لغاك نبر زدل حيليو از دما مغمغام ابي وزي كونس ناي بوليتيكا سلالفا زقير حيللو اما اخلاي كوميتي اجندا جميرنا كنود اين خلن ازي قند صغمنا ايو بمواليوم نت مدرخ نزخل كولا اكارات نقيفهم نيرم بز مخنيات دما تخلاي نسريت حوحات كم مصحف قدوس كم زامن غليصو بزبله زراراب سو كينم مقنايم ايرسان كالي لومي كم منغساو حلافنت تعليم زلو بعل سلطان زخونو ايتا اماني الى صفا ابدا دبيت ميديا قريبهم حزب تግራይ ናብ ደማው ኪናት ዝኣተወ ንሕወሓት ምድሓንዩ ዝበለሉ ጉዳይ እውን ኣዘራራብ ዛዕባ ኮይኑ ምንባሩ ዝፍለጥ እዩ ነዚ ዘረባ ስዒቡ ዝቐረበሎም ተቃውሞ ንስልጣንካ ምንዋሒልካ ቃልሲ ህዝቢ ኣይትጭወ ህዝቢ ትግራይ ትማል ኾነ ሎሚ ዝተቃለሰን ዝቃለስ ዘሎን ንህላውኡ ንሓርነቱ ንናጽነቱ ኣተኣቴና ሕቶ ለምን ኣተኣቴና ኣታ ፈልጥያ ኣብ ሓቀ ጀዋን ትፈልጥያ ምሽ ንዛሙ ለኩም ዝዛረብ عبد الزبالة نزارب فلت عينها شو بدك تبقى عوي سبعي في رقم بباري سمعوا محجي تي ما كم دراما يو سمعوا this is ازي اتوم ديمقراطي كم تقولوا تصبح حبرتسب الله سمعوا محجي سنعمو بباري زامنو نس كم زامك شاور نسخه ترى خان الله لغتهم ليلك ገንዘብ ካብ ሰበይት ካሰሪካ ንፈልካ ጽቡቅ የረ ተፈተካኒ ፈጣ ሰበይት ካያ ተረፈት ይፈጣ ለቅኻ ሁሉ ነገር كم تصدق هتفتن مالتي تاي مالتي ورش تاي مالتي هو مالتي سي انا زي فرتك هاي مسلكه تسبي تخاطر ولد كان اخذ تقول نعي بيت السبع تفطر استغسب كم سيك ديل نغرات هي تزارب ابي دغه لها እዚኦም ትሪዎም ዘለኹም ኣብቲ ቅድሚት ጸለውቲና ባህልቲ ነቲ መንእሰይ ወደብቲ ዝበሃሉ ሓይልታት እዮም unnecessary discussion ده هنسمعهم يخلفكم كا مخنياتو زسمع قم نجار سلو زلهم زي كونسي ازي اتوم زمرحوا منسي كم زلنا ناخذ فلطي له ايه شغلوا هاتهم زي سباي مسير كان راسي له عشاء كما عشاء فطور يعرف كنا كده بتواصيو انتم المجمع ابو الله جميلكا تعتم تابس ليكا ابزي نو ميت كلير نو افلطال صنامو تفعارك افلطال لكادي كنا جزب تواسيو لايك دو ابزوش 3 عامات مالتي اسمعني نو افلطال زي بالكا يبلاي نكرم كاكدوا نكرم كاسكي very good yeah نكرم كاك امچرشا ساعات ان حدا عند برهان افتح حساب مقبا توتو ابيلو ويم دنگار رخيبل ولقل غوصي يصفعو شعايا تناتي فيبن عند برهان كسحابو كله امنا يتفاتو انا علي نيري ترديكم الله نكرم كاك سر اخر عندك كندي واغا تخفل نبر سبكو يا حق زرا خن زارو تغينا هنا سواتنا كو سميت لنا سو عندنا تدركوا حسوت على ميدوم نيو ارتاونت مودو ابي مچم ارتاوي خان صحابلو انتي كبلوتي لا ارتاوي كون سبزي صحابت مرات كون تدراوا يا خان تدركوا تدريها كنا ما توينا كنا ما يكافت مراتي ديكا اسقات لي افريقاوي خان كاتمو
اليوم قلت لهم كونفيز قبرهم مثلا روما متتلنا إيرتراونا أو إيرترا تبهال بتقر سدرام قرينا معيهم بتعقوا صدري شو كونفيز قبرهم تحبوا تسمع موسى تدرينا تدراوا يا خمدر كما قلت إيرتراوي إيركاب تمورون صح هاجر كاب إيرتراوي بهال هاجر إنما تينا كاب تمورون فجأة إيرتراوي خالدين هاي تمورون إيرتراوي كون نومر إيرتراوي إيرتراوي كون أنا سوداناوي نابلة حكي فرنساوي أنا فرنشي يبلكاي أنا فرنشي يا فرنش ما أقولي يا أنا فرنساوي يبلكاي فرنسا أنا غير فرنسا ولا حد فرنسا حجي سوق إنها تسبب بطل سلامتا يسمعكم اللهم እዚኣቶም ኮንፊዝ ዝገበርዎ መንእሰይ ኣለና እንታይ ዓይነት ስነ ሓሳብ እቲ መንእሰይ ከም ዘለዎ ስምዕዎ እቲ ዝዛረብዎ መጀመርያ ንሶም ከም ዘይርድኦም ፀኒሖም ድማ እቶም ተረዲዎም ኣሎ ትብሎም ዘለኹም ድማ እቲ ዝገደደ ድማ ተረዲዎም እንተሎ ክሳብ ክንደይ ሓደገኛታት ምዃኖም ንኽትፈልጡ ዘሎ ኮይኑ ስኮይ ኣብ ኤርትራ ስቴት ኤርትራ ስታይ ኣይኮነት ከምኡ ይኮነት ኤርትራን ፈረንሳን ሓደ ይኮነ ብሙሉእ ተሰሪሑ እቲ መንነትን እቲ ነሽንን ሓደ ኮይኑ እዚ ኮይና ኩሉ ትገን ብሎ ንሕና ኣብዚ ግን ከምኡ ይኮነ ሓሚስካ ከይድካሲ ካብ ኤርትራ መፂኻሲ ኣሜሪካዊ ኣነ ኢትዮጵያዊ በሀገር እኮ ኢትዮጵያ ትኮን ትኽእል ዋላ ኤርትራ ትኮን ትኽእል ግን ኣምሓራይ እድብል ኦሮሞ እንታይ እድብል ንሕና ግን ኣብ ክንዲ መንነትና ንነግር ኤርትራውነት ዝበሃል መንነት ኣሎ ኢና So እንታይ ትርኢ ኣለኹም ኣብዚ I really want you to know this one እንታይ ክትሪኡ ደልየ ኣለኹ እዚኦም ሰባት እዚኣቶም ካብ መጠን ንላዕሊ ሓደገኛታት እዮም እቲ ኢትዮጵያ ንኢትዮጵያ ከም ሃገር ንኸይትቕፅል ገይርዋ ዘሎ ነጥቢ ኣብ ኤርትራ ክእትውዎ ይደልዩ ኣለዉ Do you understand? Please ነዚኣ ፅቡቅ ጌርኩም ነዚኣ ክፋል እዚኣ ጥራይ ፅቡቅ ጌርኩም ተረድኡኒ እዚኦም ሰባት እዚኣቶም ዝፅዕርዎ ዘለዉ ብተደጋጋሚ እቲ ኣብ ኢትዮጵያ ንኢትዮጵያ ከም ዘይትሰርሕ ገይሩ ህወሓት ዝሰርሓ እሞ ከም ሃገር ክትቅፅል ያ ኣይትቕፅልን ዋላ እኳ ዘብለጭልጭ ገዛውትን ተለዋ ፓላሶታት ተለዋ ባንክታት ተለዋ ኣብዚ ዋን እዚ እቲ ሃገር ክትቅፅል ያ ኣይትቕፅልን ንሕና ዘይኮናስ ኢንተርናሽናል ኤክስፐርትስ ፖሊሲ ኤክስፐርትስ ቢዝነስ ኤክስፐርትስ ፖለቲካል ኤክስፐርትስ ኩላቶም ኣብ ምልክት ሕቶ ዝኣተወት ሃገር እያ ክንደይ ግዜ ክትቅፅል ትኽእል ጥራዮም ዝብሉ ዘለዉ ክትቅፅል ተኮይና ኻ ሱር መሰረታዊ ሱር በተኻዊ ለውጢ ክትገብር ከም ዘለዋ እዮም ዝነግሩ ዘለዉ እቲ ፀገም ከንታይ እዩ ኣምሓራይ ከም ኣምሓራይ ስለ ዝሓስብ ዘሎ ትግራዋይ ከም ትግራዋይ ኦሮሞ ከም ኦሮሞ ሶማል ከም ሶማል ከም ኢትዮጵያዊ ምሕሳብ ስለ ዝገደፎ እዚ ከዓ ውራይ ኢሉ ህወሓት ዝሃንደሶ ምዃኑ እዚኣቶም ድማ ቫይረስ ናይ ህወሓት ኣብ ርእሶም ዝኣተወ ስለ ዝኾኑ ኣብ ኤርትራ እዚ ክግበር እዮም ዝፅልዩ ዘለዉ እዚ ከዓ እንታይ እዩ ሓደ ፋሕ ምስ በለት ኤርትራ ከምኡ እቲ ትግራዋይ ምስታብ ሰሜንን ደቡብን ዘሎ ሓንቲ ሃገር ንኸምስርት ሕልሚ ስለ ዘለዎም ነቶም ኣብ ኒው ዘለዎ ኤርትራውያን ድማ ነቶም ኤርትራውያን ካልኦት ብሄራት ድማ ጨፍሊቆም ቀቲሎም ልክዕ ከምቲ ንእስራኤልና ንድግፍ ዝብሉ ክልቲኦም እዚኣቶም ንእስራኤል ደጊፎም ከምቲ ፈለስጢማውያን ጨፍጪፎም ካብ ዓዶም ዘጥፍዎም ዘለዉ ከምኡ ገይሮም ነቲ ካልእ ብሄራት ከጥፉ ነቲ ካልእ ሃይማኖታት ከጥፉ ስለ ዝሓስቡ ዘለዉ ሓደገኛ ስነ ተሓሳስባ ስለ ዘለዎም እታ ዝበለፀት ኣብ ኤርትራ ዝተሰርሐት ካብ ናፅነት ክሳብ ሎሚ ኤርትራውነት ዝብል ኣይደንቲቲ እዩ እዚ ድማ ሃገራዊ መንነት ዘለዎን ጥራየን ምዕቡላትን ሃብታማትን ሓያላትን ሃገራት ኣሜሪካ ተኸይድካ ኣሜሪካ ዝብል ኣይደንቲቲ ስለ ዘለዋ እዩ ኤሮጳውያን ኩላቶም ከምኡ ቻይና እንተኸይድካ እቲ ዝለዓለ ሓይልናቶም ቻይና ዝብል ኣይደንቲቲ ስለ ዘለዎም ራሽያ እንተሕረ ከይድካ ዝተፈላለየ ዓይነት ሃይማኖታት ዘለዋ ሃገር እያ ሓደ ዓይነት መንነት ራሻዊ ዝብል መንነት ስለ ዘለዎም ራሻዊ ኣስላማይ ዶ ከምዚ ዶ ዝብል ስለ ዘይብሎም ራሻዊ ዝብል እዩ ዘለዎም ቻይና ከምኡ ስለዚ ሃገር ክትምዕብል እንተር ኮይና ክትሕይል እንተር ኮይና ብፖለቲካ ብቁጠባ ብወታደር ሃገራዊ መንነት ክህልዋ ክኽእል ኣለዎ ዳትስ ዋይ ድማ ነቲ ሃገራዊ መንነት እቲ ቀንዲ ሓይሊ ናይቲ ሃገር ንከፍርሱ ለይትን መዓልትን ዝዓጥቁ እቲ ኣብኡ ክዕወ ዘይከኣለ ህወሓት ድማ ንኸምኡ ኣጀንዳ ዘይተኣደነ ገንዘብ ኢንቨስት ገይሩ ድሮ ሓንጎሎም ዝተሓፅበ ኤርትራውያን መስሪቱ ጥራይ ዘይኮነስ ካብ ብልቦም ትኽክል ዘለዎ መሲሎም ለይትን መዓልትን ከይደኸሙ ዝዕንድሩን ዝዛረቡን ዝጉስጉሱን ሰባት መሂዙ ዘሎ ብግምጣል ረእይዎ እቲ ኣብ ደንበ እዚ ቃል እዚኣ ክጥቀመላ ይደልኒ ብዙሕ ግዜ ግን ክትርዳእኩም እቲ ደጋፋይ የኢሉ ኣብ ጎኒ እቲ ኣብ ኤርትራውነት ደው ኢሉ ዘሎ እዚ መንእሰይ ትርእይዎ ዘለኹም እዚ ሰብ እዚ ንኤርትራ ካብ መጠን ንላዕሊ ኣገዳሲ እዩ ስለምንታይ እዚኣ ፅቡቅ ጌርኩም ኣስተውዕሉላ ኤርትራ እቲ ዝዓበየ ብድሆ እቲ ዝዓበየ ቁጠባዊ ፖለቲካዊ ሽግር ዘለዋ ብብዙሕ ነገር ኣብ ብድሆ ዘላትሉ ንክሕዳት ዝበለፀ እቲ ዝለዓለ ሓይልን ዝለዓለ ምክንያትን ኣብ ዝነበረሉ ኣብ ጎኒ ሃገሩ ኣብ ጎኒ ህዝቢ ደው ኢሉ ኣሎ እዚ ህዝቢ እዚ ድማ እቲ ዝለዓለ ፀላኢ ናቶም ንህወሓት ይኹን ነዚኦም ምክንያቱ ብቁጠባ ነቲ ሃገር ኩሉ ዝኽእልዎ ጠያይ ተኪሶም ላ እዮም ኩሉ ዝኽእልዎ ሚሳይላት ተኪሶም እዮም እዚ ህዝቢ ግን ኣብቲ ዝለዓለ ብድሆ ዘለዎ ኣብቲ ዝለዓለ ጥርዚ ናይ እገዳን ጭንቀትን ኣብ ዘለዎ እቲ ሃገር ደው ኢሉ ኣሎ ኣነ ነዊሕ እዋን ቅድሚ ሕጂ ነጊረኩም እየ ነዊሕ እዋን ምስ ከም ተቃዋሚ ኮይነ ይኸይድ ነይረ ሳብ ሕጂ እውን
تي ناتي مرقتي ديمقراطيا فتح عبير ترى خمسة يزدلي عبير ترى ديمقراطي دي لو تدي قطبة حرنا دي كل كما تتخينوا كاب مزيوم فيروس اللوم تقام تزسرح مزيوم أبقون حجروم حدا مزياتهم بمتكل بخمين يرغبانه الساتهم ملو بملو على تاريخنا يرترى يامنوا أنا يامن أبتي سوراوك على سنايز بيرترى يامنوا أبو يامن أب سماتات يامنوا أبو يامن أبتشعت بهيراتنا يرترى يامن أنا وأبو يامن أبتناي كل هيمانوتات كن حدا يرترى من الناس بهال أبو يامن سلازي مزياتهم أبز بس حنا بيز سماما مس زفلاليون لاشتنت بتاعتهم امباكت بمنصر تهاجر بمنصر تقصالنت ناي تهاجر لولاونت كمون حسب خلقو مس دغفتي كم حدا بتخكل كاب لبو ديمقراطياو لو طابير تراس دلسب مس دغفتي زلك فللي زو حدا كاب مزيوم بتግራይ بهوحات زتمولو اجنداناتهم نتي ኤርትራውነት ንድምሳስ ዝፅዕሩ ካብ ምስኣቶም ንኽሰርሕ مزيوم دغفتي الكاتوغانيوم زنبركا نخسرح ويدما ابغون حزب ኤርትራ طويلم زلو مزيوم نخسرح تزقربي እዚ ብስለ ዝኾነ ድማ ንዓይን ንዓይኑ ዝመስሉን ቀጻል ንዓና ንኸጥቅዑ ኢዶምን ኣጽዋሮም ኩሉ ገቲሮም ዝቃለሱና ዘለው እቲ ዕላማ ግን ኣነ ንድሕርነው ይሕዋን ዝበርሃለ ነገር ተሎ እዚኣቶም ንኤርትራ ጽቡቕ ነገር ንኽመጻ ሕጂ ዘላቶ ኤርትራ ብዙሕ ጸገም ከም ዘሎ ኣይፈልጥዮም ግን ኤርትራ ጽቡቕ ነገር ክመጻ ተኾይኑ ንሕና ኣብጎን ህዝብና ኣብጎን እትዘለው ጸገማትና ኣብጎን ህዝብና መንጎ ኣብጎን ሃገርና እንተኾይና ጥራይ ለውጥ ክመጽእ ዝብል እምነት ዘለዎም እዮም ኣነ ከም ጆርጆ ድማ ናይ ዝኾነ ይኹን ፖለቲካዊ መራሒ ኮንኩን ወይ ገለ ኮንኩን ከም ግለሰብ ግን ሃገርና ንሕና ኢና ሃብትናታ ንሕና ኢና ጸጋናታ ንሕና ኢና ምንጭ ናይ ዕቤትናታ ስለዚ ኮሚለ ስለዚ ኣመናነ ኣገይን ነገይ ምስዚ ኣብጎን ሃገር ደው ኢሉ ዘሎ ሃገራውነቱ ኣማኺሉ ዝቃለ ዘሎ ንሃገራውነቱ ለውጥ ክገብር ዝፀር ዘሎ ኣብጎኑ ኮይነ ንኽሰርሕ ኩሉ ግዜ ኣብ ዝዋንስ ካብ ሕጂ ንድሓርውን yes ኣብ ኤርትራ ለውጥ ክመፀና everybody wants I know that now ቀደም ደገፍቲ ኣብ ኤርትራ ለውጥ ክመጾም አይደሉን እዮም ከም ዘለዎ ቅጽል እዮም ተሉ no that's absolutely lie ሓሶት እዩ ውጽእ ሓሶት እዩ ቀደም ዘታሉና ዝነበሩ ያክል ኣብ ዝዋንዚ እቶም ደገፍቲ ዝበሃልቶም ኣብ ጎኒ ኤርትራ ዘለው እዚኣቶም ለውጥ ክመጽ ይደልዮም እቲ እንኮት ለውጥ ግን ብናይ ኣሜሪካ ስፖንሰርሺፕ ብናይ ሕብረት ኤውሮጳ ስፖንሰርሺፕ ብናይ ህወሓት ስፖንሰርሺፕ ክመጽ ኣይኮኑ ዝደልይዎ እንታይ ዳ ብናይ ህዝቢ ኤርትራ ድሌትን ጻዕርን ክመጽ እዮም ዝደልይዎ ማስ we don't know ሳቶም ታይ ሓዝባ ይፈልጥን ያነ ክሳብ ሕጂ ክሳብ ዝዓለት እዚያ ኣብ ኣኼባ ናይ ህግደፍ ወይ ከዓ ናይ ካልእ ፖለቲካዊ ኣኼባ ኣትየ ስለ ዘይፈልጥ እቲ ካብ ደገ ኣብ ሚድያ ካብ ዝረኽቦ ሓበሬታ ዝያዳ ንህዝቢ ክጠቅም ዝፍትን ግን ሓደ ሰብ ንኤርትራ ኣብቲ ዝለዓለ ብድሆ ዘላታ ግዜ ገዲፍዋ ናብ ካልእ ክኸይድ ዝኽእለሉ ዝበለፀ ዕድላት ኣብ ዘለዎ ኣብ ጎኑ ህዝቢ ጠጠው ኢሉ እንተሎ እቲ ዕላማ ናቱ ንጹር ስለ ዝኾነ ኣብ ኤርትራ ዘሎ መንግስቲ ዘብለጭ ገዛ ኣይገዛለዎምን ፓላሶ ኣይሰርሓለዎምን ፍሉይ ቪዛ ኣይሃቦምን ፍሉይ ነገር ዝገበረሎም የለን እዞም ኣብ ጎኒ እዞም መንእሰያት ደው ኢሎም ዘለው እዞም ትሪኦም ዘለው ካብ ኤርትራ ፍሉይ ሓገዝ ከም ዘይረኽቡ everybody knows in fact ኣብ ዝሓለፈ ቪድዮ ነጊረኩም ነይረ እዚኦም ሰባት እዚኣቶም ንኤርትራ ክኸዱ ከለው መስዋዕቲ ከም ዝኸፍሉ ጥራይ ሕሰቡ ስለምንታይ ኤርትራ ንኽትከይድ ፍላይት ክቡር እዩ ብዙሕ ሽግር ኢኻ ትረክብ ብዙሕ ፀገማት ናይ ቁጠባ ናይ ካልእ ብድሆታት ከም ዘሎ ርዱ እዩ ልክዕ ከም ኣብ ዱባይ ከድካ ወይ ከም ኣብ ካልእ ኣብ ኡጋንዳ ከድካ ገለ ተሕልፎ ቫኬሽን ኣይኮነን ምክንያቱ እዚኦም ሃገራት እዚኣቶም ብዙሕ ፕሪቪሌጅስ ወይ ከዓ ብዙሕ ኢዚ ሂወት ኣለዎም እዚኦም ሰባት እዚኣቶም ግን ብዙሕ መስዋዕቲ ከም ዝኸፍሉ ብዙሕ ገንዘብ ከም ዝኸስሩ ንቤተሰብ ክሕግዙ ንገለ ክሕግዙ ብዙሕ ከም ዝኸፍሉ ርዱ እዚ እዚኦም ሰባት እዚኣቶም ግን ነቲ ዝኣምንሉ ዕላማ ይቃለሱሉ ኣለዉ مزياتهم كاين كا اتقمص دليل لوط ديو ناي قطبا لوط ديو ناي بوليتيكا لوط ديو ناي كالي محبراو لوط ديو مزياتهم تزقللي كاب مستيوم بفصم متكلم زي نصر انا يكونكم بزبل زلهم بعلهم متكلم نصر كم زي كونه كاب زحج الزارب زلو سمعوا بليز لايك قبرنا فيديو تخطلوا كمل ساينا نزيا فيديو ناي زو منسيات مو داتا سلني امانني سلطنه نحنا نصلي له غزي بكعي نعنا سمع أملاخ يلن ناين علتو كروسوس هيسمعنا ناين دادو قويت هيسمعنا ولا ناي أكلوك زي أملاخ هيسمعنا مسباجو تبعيس ناينا مش كل تبعتنا هنا سلطان حول ركبوا قايبنا مستزلنا يا هاجر تبعتنا مستمرحنا يا هاجرنا تبعتنا مش حضرنا تبعتنا مش حونا ودبنا وددينا تبعتنا مش كمان تقاومت تبعتنا مستم دقفت بمرقص تبعتنا مش أملاخ تبعتنا كل تفينا اين سلطان حول نحن سمع املاخ يلن نحن نمهلو للغزي ابكري حجن بايدا الناس حلو ايتنا صحنا سلن مهلن زلنا املاخ زي سمعنا هم لو متسبخوا وانجل هم لو متصلي سلطنه هم لو مسب صعدا خدان تخدينو فيكيو اورجينال يمصا اورجينال امنت بب امنتنا
أين أسكالوت هايمانوت أين أسكالوت أوراجا كلنا أوراجا ننا تنسقالون كل أمنتنا تسقالون كل أمنتنا تسقالون كل أمنتنا الناس حكى كل وخلي أبتدرجنا يا أبني أنا سبخو ما قرسي إرتنا يلنا نصرف نضرب بتقرأ هذا عود قرسي إرتنا يلنا نصرف نضربكم مالك كمان قال بقى هذا ولا برجنا حمدو ولا قالت لها بتقرأ بإثيوبيا عود قرسي نهز بإرتنا يلنا تايل الله هردي لا سؤال مش هكذا غزارة في ربع عاد ندرس سلامتاي بزعبا از ጉዳይ እዚ ሓደ بتግራይ መጥዩ ወይ ካብ ህወሓት ተደጊፉ ለውጥ ከም ዘይመጽእ ሕጂ ተረዲዎም እዚ ምስ ህወሓት ይሰርሕ ከም ዝነበረ በአፉ ገሊጽ ጽንህ ኢሉ ክሰምዕዎ ይኹም እንታይ ማለት ግን እዚኦም ሰባት እዚኣቶም ኩሉ ክፋእ ከም ዝገበሩ ኣብዛ ዝሓለፈት ቪድዮ ትሪእዎ ፀኒሕኩም ንሰብ በአውራጃ ይገደፍዎ በሃይማኖት አይገደፍዎ በዓሌት አይገደፍዎ በቀቢላ አይገደፍዎ በዞባ አይገደፍዎ I don't know بቋንቋ አይገደፍዎ ንኹሉ በጽሖም እዮም እቲ ዝሕዝን ክፋል أبزي وحنت نتبز قرف لكم كم لساينا زيا أبزي كنا تاتزي there is one thing I want to mention إذا ما نسي زي أبغني إرترا كم إرترا تعكيف زلوا إذا سبزي نهاية منوت في اللي زوا حد زلوا وسي أسلام أيدي كريستيان بزح أبو تقيت زي سرحي ترجعون لهم أنا كم سرد أنا مالتي أب هيمانوت تقيت زي سرح بهيمانوت هاو في الليات زي جزع هذا نبهيرات كلن مع إرتراويان إلو زأمن أمون خميل يزق على سحبرة الشبي كالوت زوباتات إيرتراوي أبي زوبا أبي بوتات وليد بزي قدس إيرتراويو يلو زعمن حبرة الشبي كالون there are many things أبكون إيرترا تسلي فزول لما نسيت سلزي نا إيرترا تصبح نجار زقد سكات تقينو تقامي كان تنيركا خوينكا كاب مستيوم تقامتي ألف فيروسنس أجامن زول لو ممو أي حتيب كيوم أي زركو حزيوم سبازياتهم اسرع عمد جيرو مالو ويكا لعسرت حمش عمد دقفت خوينا من رما قوني إرترا دو زبلو كاب كادم يمكمو اليوم حجة زباسو زبال عطري يوم زنابركم تتشحن اسران كلتن هو حات مس تسعرت برجينا حمدو خوينهم قيمام أبايتو بحد سعود زنابريهم أي سو من أي سالستي كادم أنا تراي كاب زركبلو أبكو تشحن عسرت حدا نبيلو من سيات إرترا دو سوليداريتي لو تزبها المحبر قيم سنهيلو نسخة أبونا سرحك خلقها جينا خنت نجر كي تجبر خلو سمرت زبها المسؤوليتهم كيدو قطهم مهرات زنبرو بزح كسر حز حسب زنبر نخلو أنا تيلهم سمرت زبها البعلوم جيرهم بتي كالب مهور مسك في يد سرح حق في ده كل جزء تي أنا ساتفز نبركو Eritrean Youth Solidarity for Change زبها زنبر EYSC زبها زنبر شجر إيرتراويان مفتح بإيرتراويان زبل مرجع سلز زنبرو نحنا أبتو أنتي أبلونيا تأكيدنا خلنا أنا أقوانيهم سبرز بهالجيرهم حدش مقطعهم جيرهم بزحمة سيحيزهم فشيلهم دعيريو دحرقن ده حيلي أجازيان دو تقرأي تقرنيو دو زبل حيزهم حمس مستباهيلهم سنهم تلتشين عصرت شمتن دما يأكل زبال حيلو متيو أبي يأكل دما كندي سمتيو كسر حيلو بصرو يلبو مالتيو نيرتراونا تماكيل خسر كم أجيرهم فيروس يتيوملو نا عليه تاونتن نا يراجعونتن مستقرأي تعوت حويسمو تقرأي تعوت مستحوس دما بزح كم تقدم نقد فهم زنبرنا تجديفنا بزحات وجناد ما قديفنا برجعنا حمد وحزام متيو نحنا نيرتر حرنت كنا متينا قال ملا خبلو ثانيهم أي سمنا يسالسي هذا سلامي نتوم تقرأي تعوت زبلو زي تعالي وميلو مستزاربهم نوعو صريفهم شفشفهم عليهم مغنياتو تقرأي تعوتن تقرأي تقرينين أوش تخينهم زورو وسام سلزغونو نتوم حجدما اتناي اسلام كريستيان تاصقم كي ودوا ابزاناي فلسطين اسرائيل مسجمره نساتهم مس اسرائيل متكلم نصر سلازي كونه اسرائيل انا اسلام اي تؤمنوا دو غلو دخلوا سلازي جمروا كم زوم حجه انت وتريوم صنحكم ايرتراونت حسوت يزبلو اوش سوم سلازخونو انت غيرهم نيشتي كيقصلوا دما سراي اكولوغزاي حماسين يلوم كحجي حدهم يبالعوا له سلامتاي اب تግራይ ዘሎ ህዝቢ ይቀርበና ካብ ኣብ ሰራይ ዘሎ ኣብ ሓማሴን ዘሎ ኣብ ታሕቲ መታሕት ዘሎ ህዝቢ እሲ ይቀርበና ንሱ ይጫና ምስ ይሎም መዕለብና ኣቶም ድማ ከምታ ሓደ ናቶም ኣብ ቦምበር ዝበሃል ንሕና ኣብ ትግራይ ጆኖሳይድ ተፈፂሙ እዩ ነዚ ድማ ዓለም ትእመነሉ ኣይትእመነሉ ንሕና ኩሉ ግዜ ኣብ ጎኖም ኢና ዘለና እናበለ ዝዝምሪ ስለዚ ምዚ ዋልታ ኢሉ ዘሎ ኣብ ጎኒ ኤርትራ ደው ኢሉ ዘሎ ምዚ ንኽትሰርሕ እቲ ዝበለፀ እዩ ንቐፃልነት ናይ ኤርትራ ክንምንታይ ምስ መንግስቲ ብጥቡቅ ይሰርሑ ኣለዉ እንታይ ይግበራሉ ብዛዕባ ወፍሪ ስራሕ ገለመለ ዝፈልጦ የብለይ ብሓፈሻ ግን these people are genuinely ናይ ኤርትራ ክሓልዩላ ዝኽእሉ መፃኢ ናይ ኤርትራ ኣብዚኣቶም እምበር ኣብዚኦም ሓሸውየ ትማሊ ዝብሎ ዝነበሩ መርገፂ ሎሚ ደይ ፀንሕ ካብ ምዚኣቶም ምስራሕ ካብኣቶም ኣርሒቅ ካብ ምንባር
ንሳቶም ተጣልዮም ልካ ክሰርሕ ከማን ዕድል ትረክብ ኩሉ ግዜ ዲስትራክሽን ዝኾነ ሕብረተሰብ እዮም ስለዚ ሕጂ ናብ ኣቢ ክንምለስ ኢና ቅድሚ ናብዚኦም መምፃና ኣቢ ሓደ ካብቲ ስትራቴጂናቱ ቅድሚ ምጅማርና ንሽተይ ከተስሐኩም ኣብዚያ ንረአ መከላከያ አለን እኛ አስተማማኝ መከላከያ አለን እኛ እንዳትጠራጠር እሱ አዎ حقي أبي زبلون أب زوالو زي حدر مخاني زنجر أنت فيديو تقريبا لا حسوتاتنا أبي جراند ويكازيوم أبي حسوتاتنا أبي تعرفوا من لا لو كلهم سمع يكونا let's start please like جبر support جبر نزل channel ناتكم support ليه Abiy Ahmed has been observed delivering lectures on television to various professionals, including medical doctors, IT professionals, lawyers, economists, and artists, projecting a know-it-all attitude. His behavior has generated a sentiment among some that can be summed up as, we don't need Google, we have Abiy. So, حنتي كابتن أبي مبزحت زي كابتن جراند لوكس حصوت ويكا حماق شوكينج كفالاتنا أبي زبلو حنتي كل يفلت يزبل مينتاليتي اللوم زيد ما نابنت أنا كاب استفل عليه أكلات فيديو يمسألكم إيه سلامتها يمسألكم سكي ناتب عليه يمشي يلكي مكح من كم زبالو تاع أوريجينال زبالو نخد فلت إليه دمتو لذي كاب سب كتوسط كلها كل سب كاب سبي زمهر كاب مسحف زمهر كاب من كم استمهر كايجن زيارة خدول تقول لك أبجن شريقو كم نات جيريز جلس نتوم نا أيتك لازلهم سي أيت خمس فلت كوينيو ندو كواتر العليوم كوين خزارة وفلت نكميستس بزعب عماي العليوم كم زفلت أب كونغرس زلو أب برلمان زلو سبس مهوري نعطاتهم ممر كوينيز مثلا لذي حنتي فلات كله بمبال كروك هو جميرة مالو زخا هذا كابتي شوك زقبرم جلو يزقن تزغال لي I have no problem كم مبالو كالجن كسمعهم إيش. However, his numerous speeches over the past 5 years have often been criticized for their lack of depth and have been seen as pieced together from YouTube videos, seemingly intended to impress and showcase his knowledge rather than providing substantive insights and directions. Abiy was born into the Muslim faith and studied the Quran, but he converted to the prosperity gospel version of Christianity, an uncommon occurrence in Ethiopia. هذا كابت زجرمنا أبن تايو كلت كل أسلامي نيرو نشيك كل أسلامي نيرو قرآن ونفلت نيرو كاب أسلام دما نبزي prosperity زبال كريستيانات تلويتو خيدو هذا كابت أبي إثيوبيا زي قاتم يا أسلام كوين ناب كريستيان صغير وحدي بلالو سلزي هذا كابتي shocking fact ويكا حق عند حقتات بزعب أبينا نزارب زلنا حسوتنا يكون حقتاتنا نقول نغل سلزي جن أبي متعال لمخانو زريو سلزي هايمانو تغيروا سلامتاي كيروا انتهت علامة كسافة جاي تفلتنا له His childhood name was Abiyat and changed it to Abiy. Nobody knows why he changed it. ودر سلسته شمو غيروا كاب أبيات دبل دلونا باب غيروا وسلمتاي كم صغيرة يفلتني I have no problem شمو بمغيار بدرار many نقرات تمكيار ناتو كلهم بحاجة غير كاتريهم كلا هذا سبزي كسا كندي ما تكلوا نسور كم زي كونه زي ما بزحل فحمش عمترينا لنا تراي نوعك أقول حالكم إليه So this بزحنا قركن رينا You were born into a traditional family of simple means to a mother who was an Amara. L'unico dachi Oromia kisa abba fatiko Oromoda Oromoduwa osontane እናቴ የምዕራብ ሸዋ ሰው ናት እዚህ መናገሻ እንተወለደ ያደገችው የእናቴ የመሐላ هذا عجب زعبا أديو كزارب كله قدم كزارب كله ملو بملو أوروما مخاني زارب نيرو تاني هيجن أديو ناي أمحرام بقول كم زلوا سلزي تي أزراربانا كل جزء نتوم سبات أبغونون مقبار زد كمال ميلا خمس خانة يزن كرزل. Abiy's accounts of his mother's heritage have shown inconsistency. In local media, he has claimed that she is of Oromo origin, but during his Nobel Prize acceptance, it was reported that she had Amhara heritage. The identity of his mother shouldn't matter, but he made it so by giving inconsistent answers. He may have described her as an Oromo to gain legitimacy of Oromos, his loyal base. Oromo politics imposes a stringent requirement of blood purity, even if someone is born and raised within the Oromo culture, possesses fluent Oromo language skills, but has any part of their So هذا كابتي تي ما بقولنا أديو ما بقول زدنا أجر حبريتها مزرقحو أنت يبلو أورومو أبتك بهرنا أورومو تقبلنا كتركب تخين كأبدم تروينات نايدم بتعميم زقدسي بلالو تايمالتي زقا كاب كالت ولا تخين كقبلوا خاي كلونيهم سلازم نقبل ويلو ملو بملو أورومو خمس خانة ببن بدن ينقرني رنتنا أورومو دقف كركب ده حرجن
ኣብቲ መጀመርያ ብኦሮሞ ኮይኑ ምስ መፀ ድሕሪኡ ግን ቀልጢፉ ምስቶም ኤሊት ናይ ኣምሓራ ተፀጊዑ ነይሩ ስለዚ ኣምሓራ ክስሕብ ተኮይኑ ኣድዩ ገለ ክፋልናታ ናይ ኣምሓራ መበቆል ከም ዘለዋ ስለዚ ዓዲ ድዩ ምዃኑ እዩ ዝንገር ዘሎ ንዓዲ ድዩ ዘቃፅል ዘሎ እዩ ዝበሃል ዘሎ ደጊሙ ድማ ሕጂ ሙሉእ ብሙሉእ ናብ ኦሮሞ ከም ዝኸይድ ስለዚ እንታይ ማለት እዩ መትከሉ ንፁር ከም ዘይኮነ ንፖለቲካዊ ረብሓናቱ ኣብ ስልጣን ንክፀንሕ ኩሉ ዓይነት ክገብር ከም ዝኽእል ኩሉ ዓይነት ሓሶት ክገብር ከም ዝኽእል እዩ ዝግለጽ ዘሎ their heritage from other ethnicities. In such a context, individuals with mixed heritage may face exclusion and rejection from Oromo politics, which places great emphasis on bloodline purity. Abiy may have concealed or downplayed certain aspects of his identity to establish legitimacy within this complex and sensitive arena. In 1990, at the age of 14, Abiy Ahmed joined an Oromo rebel group in the fight as child soldier. Over the past 3 decades, Abiy has actively participated in 3 of Ethiopia's biggest wars, assuming different roles in each. Many argue that his early exposure to violence may have influenced his propensity. ሓደ ካብቲ ዝብልዎ ድማ ኣቢ ኮሎ ጌና ንእሽተይ ከሎ ኣብ ወታደራዊ ኩነታት ተሳቲፉ ወዲ 16 ዓመት ከሎ ኣብቲ ናይ ኦሮሞ ሰውራ ተፀቢሩ ነይሩ ድሕሪኡ ኣብቲ ሰራዊት ገለመለ ስለዚ ካብ ንእስነቱ ምስ ደምን ምስ ውግን ስለ ዝዓበየ ውግን ዕግርግርን ከም ኖርማል ሂወት ናቱ ገይሩ ክወስዶ ይኽእል እዚ ድማ እዚ ዝገብሮ ዘሎ ዕንደራ ናይ ሂወት ንዕዑ ምናልባት ምስ ኣተሓባቢኡ ከተተሓሓዞ ትኽእል ኢኻ እዮም ዝብሉ ዘሎ ካብ ደም ናብ ደም ስለ ዝኸይድ ዘሎ እቲ ሃገር ንሱ ካብ ዝመፅእ ቀፃል ኣብ ደም እያ ዘላ ሕጂ ድማ ናብ ዝለዓለ ደም ምስ ኤርትራ ክዋጋ ኣብ ዝዳለወሉ ዘሎ ዝቐርብ ወያ እዚያ ስለዚ ባክግራውንድ ናቱ ክትፈልጥ ክትክእል ኣለካ እዚ ሰብ እዚ ከመይ ምዃኑ to resort to violence as a method of addressing Ethiopia's challenges, propelling him from one conflict to another. Okay, ቁጥር 6 ኣዝዩ ሓሳዊ ምዃኑ pathological liar. If Ethiopia were to maintain a record of Abiy's lies, much like the Washington Post, it could easily accumulate into the thousands. Generally considered unethical to offer opinions on an individual's mental state without proper examination. But so Ethiopia comes up ካላ ኣሜሪካ ዝግበር ሓሶት ናይ ፕሬዚደንታት ዝቆፅርዎ ሓሶት ናይ ኣብንተ ተቆፅሮ ኣብ ሊስታ መሃለዋ ስለዚ ፓቶሎጂካል ላየር ማለት በቃ ኣብ ቅድሚ ዓይንኻ እናመሓለን ወላ ኣብ ቤተክርስትያን ዲያብ ገለ ኮይኑ ድንብርፅ ከይበሎ ዝሕሱስ ሰብ ፓቶሎጂካል ላየር ባል እዚ እንታይ ማለት እዩ ንሓሶሲ ብፍጹም ስክፍታ ዘይብሉ ልክዕ ከም ሓቅቕ ገይሩ ካብ ልቡ ዝገልጽ ማለት እዩ እዚ ኸ እቲ ዝለዓለ ደረጃ ናይ ሓሶትን ዝተፈላለዩ ቅፅላት እዮም ዝብዎ እዚ ድማ ንኣቢ ክሳብ ክንደይ ሓደገኛ ከም ዝገብሮ ዝብሎ ሓቂ ዲ ሓሶት ይዛረብ ከም ዘሎ ክትፈልዮ ይትኽእልኒ ኻ ስለምንታይ ሙሉእ ብሙሉእ ንምሕሳብ ሬዲ ስለ ዝኾነ Discussions concerning Abiy Ahmed's mental state are deemed important due to his role and the potential impact of his decisions on millions of people. Abiy is believed to exhibit symptoms of narcissistic personality disorder, including a grandiose self-image, an incessant need for praise and admiration, a propensity to say anything to impress, a lack of empathy, a sense of entitlement, manipulative behavior, arrogance, and shallow, rapidly changing emotions. So ብዙሕ ፀገማት ከም ዘለዎ ኣብቲ ሳይኮሎጂ ናቱ እዮም ዝገልፁ ዘለዉ እዚ ድማ ሓደ ካብቲ ኣዝዩ ልዑል ክብሪ ዘድልዮ ከምቲ ንጉስ ክኸውን እየ ዝብሎ ኣከዳድኑ ረይዎ ኣካይዱ ከም ዝበቃ ሓንሳብ ኣብ ኩዕሶ እግሪ ፍሉይ ማልያ ገይሩ ወታደራዊ ክኸውን ከሎ ፍሉይ ናይ ወታደራዊ ሓይሊ ገለመለ ስለዚ ኣብ ኩሉ ግራንዲዮስ በቃ ኣብ ኩሉ ሓያልን ብቁዑን ከም ዝኾነ እቲ ሰብ ድማ ከም ልኾን ክፈትዎን ይደሊ Many perceive him as mentally unstable, very awkward, undiplomatic, and childlike, lacking substance. In the eyes of many Ethiopians, Abiy is seen as a narcissistic and fraudulent figure who secured the position of prime minister through deceptive means. እቲ ስልጣን ድማ ብምሕሳው ከም ዝረኸቦ ኣብ ፕራይም ሚኒስትርነት ብምፅኡ ከማ ሙሉእ ብሙሉእ ምትላል ከም ዘለዎ እዮም ዝገልፁ ዘለዉ ካብኡ ከይወፃና ከለና ድማ እቲ ዶክትሬት ናቱ እውን ክሳብ ሕጂ ብዙሕ ኣመልክት ሕቶ ዝኣቱ ነጥብታት ከም ዘለዎ ሰለስተ ነጥብታት ጥራይ ክንሪኢና ድሕሪኡ ናብ ካልእ ክንሓልፍ ኢና ንስማዕ እዩ ሕጂ እቲ ብዘይ ሃይ ስኩል ከይወደ እዚ ሰብ እዚ ሃይ ስኩል ከም ዝወደ ጥራይ ዝፍለጥ እምበር ፒኤችዲ ይኹን ማስተርስ ኤምቢኤ ኩሉ ኣታሊሉ ረኺቦ ከይከውን ዝብል ኣተሓሳስባ ኣሎ ካልእ ሰብ ፅሒፉ ምክንያቱ ባችለር ዲግሪ ክትገብር ከለካ ትውዲ ከለካ ኣብ መወዳእታ ባችለር ቲስስ ወይ ከዓ ቲስስ ክትፅሕፍ ኣለካ ቲስስ ናትካ ድማ ትእረም ድሕሪ ማስተር ቲስስ ክትፅሕፍ ኣለካ ቲስስ ናትካ PhD ድማ ከምኡ ቲስስ ናትካ ኩሉ እዚ ድማ ሰብ ፅሒፍሉ ከም ዝኸውን እዮም ዝነግሩ ዘሎ ኢቭን ሰብ ፅሒፍሉ ከም ዘሎ ስምዑ ሕጂ ፅሒፍሉ ከሎ ከማን ንጹር ከም ዘይነበረ ነቲ ሰብ ፅሓፈሉ ማለት እዩ Commonly known that Abiy did not write his doctoral dissertation, someone else wrote it for him. My name is Abiy Ahmed. I'm going to present my PhD proposal. Abiy Ahmed's educational background remains enigmatic, riddled with conspicuous gaps and inconsistencies. There is a notable absence of evidence to substantiate his successful completion of high school, acquisition of a bachelor's. So ኩሉ እቲ ትምህርቱ ባችለር ማስተር PhD ኩሉ ናቱ ብትክክል ኣበይ ተማሂሩ ገለመለ ንጹር ዝኾነ ሓበሬታ የለን ጥራይ ዘይኮነስ ወላ ትሱ ዘቕርቦ እውን ምሉእነት ዘይብሉ ምዃኑ እዮም ዝገልጹ ዘለዉ degree or pursuit of a master's degree. His professional journey has predominantly centered on military service, commencing as a child soldier in 1990 and subsequently serving as a foot soldier. እዚ ድማ
ዳርጋ ነዊሕ ጉዕዞናቱ ምስ ወታደራዊ ሓይሊ ዝነበረ ወታደራዊ ሓይሊ ወታደራዊ ማዕስከራት ከም ዝነበረ ስለዚ ከመይ ገይሩ ናብ ኮሎኔል ደረጃ ክስበፅሕ ዝኽእል ዝነበረ ወታደራዊ ማዕረግ ዝነበሮ ብትምህርቲ ድማ ተመሊሱ ባችለር ማስተር ፒኤችዲ ክገብር ዝኽእል ስለዚ እዚ ክልተ ነገራት ነብሱ ንባዕሉ ኣምልክት ሕቶ እመኻ ወዲ 4 ቅድሚ ምዃኑ ስለዚ ኣብ ኣፍሪካ ምስ ምዃኑ ኩሉ እዚ ነገራት እዚ ኣብ ግምት ክትእትዎ ከለኻ ኣብ ወታደራዊ ጥራይ ናብቲ ደረጃ ዝበፅሖ ክትበፅሕ ብዙሕ ዓመታት ዝወስድን ፃዕሪ ዝወስድን እዩ ብትምህርቲ ድማ ናብዚ ክትወፅእ ክልቲኡ ብሓደ ኮምባይን ጌርካ ክትመፅእ ግን ምስ ሪያሊቲ ናቱ ከም ተራ ሰብ ምዃኑ ንኽትኣምኑ ኣሸጋሪ እዩ ስለዚ ኣብ ኢትዮጵያ ድማ ብተደጋጋሚ ንሪኦ ከም ዘለና እዚ ነገራት እዚ ባዕልካ ክትገዝኦ ከም ትኽእልን ማኒፑሌት ክትገብሮ ከም ትኽእልን ዝገልፅ ብዙሕ ሓበሬታታት ይወፅእ ኣሎ During the TPLF era, spanning from 1991 to 2018, there is substantial documentation confirming a shortage of well-educated cadres. To bolster its legitimacy, the party resorted to a widespread production of counterfeit academic qualifications. This practice ስለምንታይ ኢኻ ኣብ ኢትዮጵያ ከምዚ ዓይነት ትምህርቲ ዘለዎም መራሕቲ ወይ ካብ ፒኤችዲ ገለታት ብብዝሒ ንርኢ ዘለና እዚ ድማ ኣብ ግዜ ህወሓት ካብ ሰውራ ክመፁ ከለዉ of course ካብ ሰውራ ካብ ቃልሲ ስለ ዝመፁ ኩላቶም ዲግሪ ፒኤችዲ ገለመለ ዝነበሮም ኣይኮኑን ስለዚ በቶም ኢትዮጵያውያን ኤሊት ብኣምሓራን ብካልኦን ይነዓቑ ነይሮም ወይ ከዓ እንታይ እዮም ትምህርቲ ዘይብሎም ይበሃሉ ስለ ዝነበሩ ኩላቶም እንተስተማሂሮም እንተስገለ ገይሮም ዶክተር ዶ ፒኤችዲ ዶ ማስተርስ ገይሩ ዶ ገለ ዝብል ስለ ስዋይ እዞም ናይ ዶክተር ደብረፅዮን ዶ ዶክተር ገምዚ ገለ ኩላቶም ትምህርቲ ዘለዎም ተማሂሮም ድማ በፂሖም ወይስ ገዚኦም መካላርስቲ ክኸውን ይኽእል እዩ እዚ ስለ ዝፈለጠቶም ናይ ኦሮሞ ኤሊት እውን ተመሳሳሊ ብምውሳድ ብዙሓት ምሁራት ሓደ ሰብ ግን ምሁር ድያ ምሁርን ኣገዳስነት የብሉን ፒኤችዲ ስለ ዘለካ ዝያዳ ብቅዓት ኣለካ ማለት ኣይኮነን ግን ኣብ ቅድሚ ዓለም ግን ካልእ ዓይነት ስምዒት እዩ ዝፈጥር ንኣብነት ጫዓዱ ንኣቢ ክገልፅዎ ከለዉ ኣብቲ መጀመርያ እንታይ ይብሉ ነይሮም ስምዕዎም emerged due to the fact that a considerable number of these cadres had not even completed elementary school, yet an alarming number of them began claiming to possess PhD degrees. His PhD thesis was found to have a 62% plagiarism level, which is a ንኣብነት እታ ፒኤችዲ ናሱ ቴሲስ ወይ ካታ ፅሕፍቲ ንሱ ዝቐረባ ኣብቲ ዶክትሬት ክገብር ከሎ 60% ፕሌጀሪዝም ወይ ካብ ካልኦት ፎቶኮፒ ቀዲሕካ ኮፒ ፔስት ከም ዝነበረ 60% ስለዚ 60% ኦልሬዲ ንክሕልፈካ ሜቢ ብቅዓት የብሉን እንተደይ ኮይኑ ድማ ሙሉእ ብሙሉእ ዳርጋ ብምቕዳሕ ኣብዚ ምዕራባዊ ዓለም ድሕሪ ተማሂርካ ብዩኒቨርሲቲ ቅድሚ ዝኾነ ይኹን ቲሲስ ናትካ ምምራቑ ሶፍትዌር ኣለዎም ኣብቲ ሶፍትዌር ይኣቱ እቲ ናትካ ቲሲስ ክሳብ ክንደይ ፐርሰንተጁ ብናትካ ቀዲሕካ ከምዚ የምፃእኻዮ ቴስት እናገበርካ ኢኻ ትኸይድ ምናልባት ኣብዚ ምዕራባዊ ዩኒቨርሲታት ተምሃርና ፅቡቅ ጌርና ንፈልጦ እዚ ኮለጌና ኣብቲ ፕሮፌሰር ከየብፃሕካ ከለካ ኣብቲ ሶፍትዌር ኢኻ ቸክ ትገብሮ ክንደይ ፐርሰንት ኣሎ ናትካ ትብለ ፕላጃሪዝም ኦፍ ኮርስ ካብ ብዙሓት ስኮለርስ ሓሳባት እናወሰድካ ከም ኤቪደንስ ስለተቕርብ ጭብጢ ብጭብጢ ክትዛረብ ስለ ዘለካ ኣነ ከምዚ ኢለ ስለ ዘይትብል ኣብ ቲሲስ ግን ከምኡ ክትብል ከለካ ነቲ ናቶም ሓሳባት ቀዲሕካ ፎቶኮፒ ክትገብራ ኣይፍቀድን እዩ እንታይ ዳ ፓራፍሬዝ ክትገብረ ኣለካ ነቲ ኮንሰፕት ተረዲካ ብናትካ ቃላት ክትገልፆ ክትክእል ኣለካ ግን እቲ ሓሳብ ካብ ክስተ ወሲደ እናበልካ ግን ክትገልፅ ኣለካ ፕላጃሪዝም ማለት ግን ሓደ ብሓደ ቀዲሕካ ከተስፍረ ከለካ ስለዚ ኣብታ ፔፐር ናቱ 60% ቅዳሕ ከም ዝነበረ ይገልፅ ኣሎ ኣብዚ ማለት እዩ of them began claiming to possess PhD degrees. His PhD thesis was found to have a 62% plagiarism level, which is a serious offense that results in revocation. It is highly improbable that his doctoral degree from Addis Ababa University would be revoked due to fear or apprehension. The decision to uphold a fraudulent degree carries substantial ramifications, especially when it involves a prominent public figure or political leader. Such a decision conveys the message that dishonesty and deceit can go unaddressed, eroding the principles of accountability and ሕጂ ፀገም ነዚ ካብ ኣዲስ ኣበባ ዩኒቨርሲቲ ወሲድዎ ኣሎ ፕራይም ሚኒስተር ናይቲ ሃገር እዩ ወላት ሓቂ ተፈሊጦሞ እንድሕሪ ብክልቲኡ ሞት እቲ ዩኒቨርሲቲ ክሬዲብሊቲ ናቱ ወይ ከዓ ተኣማንነት ናቱ ብዓለም ደረጃ ዓብይ ፀገም ክፈጥረሉ እዩ ካልኣይ ድማ ንዕኡ እንተገዲፎሞ ድማ ፕራይም ሚኒስተር እዩ ነታ ዩኒቨርሲቲ እንታይ ዓይነት ፅልዋ ክገብረላ ክእል ስለ ዝመን ኣለዎ ዓቕሚ ንዕኡ ኣንፃር ጠጠው ክብል ዝኽእል ምናልባት ካብ ስልጣን ምስ ወረደ እቲ ሓቂ ሽዑ ክወፅእ እዩ integrity. Allowing a counterfeit degree to remain unchallenged sets a precedent that undermines public trust and confidence, both in the individual and the institution they represent. A new prime minister, and who is this? His name is Abiy Ahmed, a doctor, a medical doctor, We took a cursory look at that, and we believe he is the most highly educated prime minister in the history of the continent. Now, here's a guy who's the highest educated prime minister. So, but ንሱ ዝፈለጥዎ ኣብቲ ኮንቲነንት ናይ ኣፍሪካ እቲ ዝለዓለ ትምህርቲ ዘለዎ ብቅዓት ዘለዎ መራሒ ክንብሎ ንኽእል ናበሉ ክምስክሩሉ ጀሚሮም ነይሮም ማለት እዩ We think in the entire history of the entire continent of Africa. ናይ ብሓቂ ዘሕዝን እዩ In 2019, Prime Minister Abiy Ahmed was honored with the Nobel Peace Prize for his pivotal role in fostering reconciliation between Ethiopia and Eritrea. However, surprisingly, a mere 11 months after receiving this esteemed recognition, Abiy tragically led Ethiopia into a devastating civil conflict, resulting in an estimated loss of nearly
ኣብ ኖርዌይ ሓደ ዓመት ድሕሪ ስልጣኑ ምስ ኤርትራ ብዝወደቦም መሰረት ኖቤል ፕራይስ ኣዝዮም ዓበይ ኣስተዋፅኦ ኣብ ዓለም ንዝገበሩ ዝወሃብ ብልጫ እዩ እዚ ግን ሰላም ብምግባሩ ነቲ ሰላም ከውሕሶ ድያ የውሕሶ እውን ከይተፈልጠ እቲ ዝለዓለ ሽልማት ናይ ኖቤል ተቐቢሉ ካብታ ዝተቐበለላ ኣይሶምን ሳልሲ ድማ ዲቕ ዝበለ ውግእ ኣብ ትግራይ ንሚልዮናት ዝቐዘፈ ውግእ ከፊቱ ካብኡ ከይፀገበ ናብ ኣምሓራ ኣብ ኦሮሞ ድማ ተመሳሳሊ ሕጂ ድማ ናብ ኤርትራ ገፁ ይመጣጠር ኣሎ ሕሉፍ ሓሊፉ ኣብቲ ናይ ኖቤል ፕራይስ ዝተዛረበ እውን እንተኾነ ኣብቲ ስፒች ናቱ ሙሉ ብሙሉ እታ ናይ ኦባማ ቅድሚ ክንደይ ዓመት ተዛረባ ሓደ ብሓደ ቀዲሑ ከም ናቱ ገይሩ ተዛሪብዋ ስለዚ ዝሕፍር እቲ ናይ መቕዳሕ ባህርናቱ ኣብ ዓለማዊ ስቴጅ ደልዮም ክረኽቦ ከም ዘይክእሉ ወይ ዓለምሲ ከመይ ጌራ ነቲ ዘረቡ ከም ትከታተለውን ዘይምፍላጥ እዩ እዚ ከዓ ናይቪቴ እንታይ ማለት እዩ እዚ ስልጣን እዚ ብደረጃ በቅዓቱ ልዕልዩ ምዃኑ እቲ ዝገብሮ ዘሎ ስርቅሲ ኣብ ውሽጢ ሰከንድ ክርከብ ዝኽእል ምዃኑ እሞ ኣብ ሓደጋ ክእትዎ ዝኽእል ምዃኑ ዘይምፍላጥ እዩ እዚ ከዓ ዕሽነት ጥራይ ዝብላን 1 million lives, and an astonishing economic toll of $28 billion. In 2023, just 10 months after signing a peace treaty with the TPLF, Abiy initiated another civil war, this time with... እቲ ዝሕዝን ክፋል ነዚ ኖቤል ፕራይስ ስለምንታይ ወሲድዎ እንትዕርየልኩም ምስ ኤርትራ ዝገበሮ ውዑል ነቲ ናይ ዝነበረ ሽግር ስለ ዘፍረሰ ሰላም ስለ ዝኣወጀ እዩ ኣብቲ ውዑል ኣብ ሪያድ ዝተገበረ ተሰማምዑሉ ድማ ኣቢ እንታይ ኢሉ ነቲ ናይ ዶብ ኮሚሽን ዝገበሮ ኮሚሽን ናይ ዶብ ኣብ 2002 ዝሃቦ ውሳኔ ሙሉ ተቐቢለ ኣለኹ እቲ ብይን ድማ ክትግበር ኣለዎ ኢሉ ተሰማሚዑ ኣብቲ ኮሚሽን እቲ ግን እንታይ ተገይሩ ነይሩ ናይ ዶብ እዩ ነይሩ እቲ ምጉት ዝነበረ ስለዚ ኣብ አልጀዚራ ዝወፅ ኣርቲክል እንታይ ኢሉ ኣብ ሎሚ ባሕሪ ይደሊ ኣለኹ ክብል ከሎ ነቲ 2010 ዝፈረመሉ ውዑል እዩ ዘፍርስ ዘሎ እንታይ ኢሉ ሽዑ ኣብቲ ምጉት እቲ ኤርትራ እንታይ ቀሪባ ነይራ ኣብ ግዜ ግዝኣት ናይ ጥልያንን ቅድሚኡ ዝነበረ ኩሉ ሰነዳት ናታ ያቀሪባ ኢትዮጵያ ድማ ኩሉ ሰነዳታ ነቲ ዶባታ ዘንፀባርቕ ኢትዮጵያ ኣብቲ ዋንቲ ሎሚ ባዕሎም ተጣሒሶም ዝብሎ ዘለው ኣብቲ ዋንቲ ዓሰብ ትብፅሓኒ ኢሎም ተዘማገቱ ዕድል ምርኣይ ነይሮም ኣብቲ ዋንቲ ግን ድሮ ዓሰብ ከም ተድልዮም ናቶም ከም ዝኾነት ስለዘይፈልጡ ብዛዕባ እውን ኣይተዛረቡን ስለዚ ንሳቶም ዝሓተትዎም ዓድታት እውን እንትኾነ ንባድመ እውን እንትኾነ ክረኽብዋ ይከኣሉ ምክንያቱ እኹል ኤቪደንስ ስለ ዘይነበሮም ኩሉ ዶኩመንታቶም ሒዞም ቀሪቦም እቲ ብይን ከንታይ ገይሩ 2-3 ቆሸት ሂብዎም እቲ ዝዓበየ ናብ ኤርትራ ገይርዋ እቲ ብይን እቲ ድማ ሙሉ ብሙሉ ዓሰብ ብዘይ ቅድመ ኩነት ብዘይ ዝኾነ ይኹን ሕቶ ናይ ኤርትራ መሬት ምዃና ኣስሚሩሉ ኣሎ ጥራይ ዘይኮነስ ኣብ ድማ ሙሉ ብሙሉ ተቐቢሉ ወይ ስለዚ ነቲ ዝተቐቢሉ ኖቤል ፕራይዝ ዝወሰደሉ ጥሒሱ ይውግእ ክጅምር ስለዚ እንታይ ማለት እዩ ዋላቶም ኢትዮጵያውያን እውን ከኣምንዎ ይክእሉን እዮም ስለምንታይ ትማሊ ሙሉ ብሙሉ ዝፈረሞ ሎሚ ውግእ ገይረ ከም ክመልሰልኩም የክብሎም ከሎ ንፖለቲካ ውግእን እምበር ንውግእ ወይ ንዕላማ ካልእ ከም ዘይኮነ እቶም ኢሊት ናይ ኣምሓራ ካብኡ ንላዕሊ ስለ ዝጎርሑ ዋላ እኳ እቲ ዝብሎ ዘሎ ክስዕቦም ዝኽእል እንተኾነ ንሱ ድማ ውራይ ኢልዩ ብሙሉእ ሓይሊ ብዛዕባኡ ትዛረብ ዘሎ ግን በዚ ክዕሾ ዝኽእል ከም ዘየለ እቶም ስኮላርስ እውን ክዛረቡ ጀሚሮም ኣለዉ ሓንቲ ኣገዳሲት ኣርቲክል ምናልባት ኣብ ካልእ ግዜ ከምፃልኩም ኣብ አልጀዚራ ዝወፀት ነዚ ኩነታት እዚ ትገልፆ ኣላ ማለት እዩ with the Amharas and further incited tensions with Eritrea over a port. His administration is etched in memory as one of the most violent in Ethiopian history, marked by grave acts of mass atrocities, genocide, and massacres. Tragically, numerous massacres occurred with either his tacit approval or through a failure in the execution of his duty. Abiy go down in history as the first Nobel Peace Laureate to face allegations of genocide and atrocity during his tenure. So, is this the ካብ ናይ ኖቤል ፕራይዝ ተሸለመ ብጀኖሳይድ ዝኽሰስ ብደም ናይ ብዙሓት ንጹሓት ዝኽሰስ ዎር ክሪሚናል ካ ወይ ካ ናይ ኩናት ገበነኛ ተባሂሉ ኣብ ታሪክ ክዝከር እዩ ስለዚ ነቲ ኖቤል Abiy Ahmed has faced accusations ሓደ ዓብይ ፀገም ከም ዘለዎ በዚ ክትፈልጡ ትኽእሉ ስለዚ it's really one of the craziest things ኩለን ክንውዳና ይንኽእልና እዚኣ ጥራይ of perpetrating genocide, participating in massacres, and committing war crimes. The possibility of legal consequences, including imprisonment, remains if the international community decides to take action against him. This fear of potential consequences constantly looms over him. Citizens Lab have been tracking the use of spyware for the last several years, and it looks as though the Ethiopian government is using spyware to track journalists even when they're not in Ethiopia itself. Abiy Ahmed played a significant role as one of the co-founders of the mass surveillance agency, INESA. During his time in the intelligence sector, Ethiopia became infamous for its extensive surveillance program, which primarily... So, Abiy abti kadmen abti sultan, Abiy sultan mumcu abti ናይ ቴክኖሎጂ ምክልኻል ናይ ተሃገር እዩ ዝሰርሕ ነይሩ ስለዚ ሓደ ካብቲ ሰርቬይለንስ ወይ ካብ ቁፅፅር ብቴክኖሎጂ ኣብ ምግባር ዓብ ኣስተዋፅኦ ነይሩ መራሒ ምስ ኮነ ድማ ዝለዓለ ኢንቨስትመንት ብምግባር ነቲ ሶሻል ሚድያ ኣብ ምቁፅፃር ናራቲቭ ኣብ ምቕያር ደትስዋይ ሕጂ እውን ካድረታት ኣሰልጢኑ መዳልያ ሸሊሙ ኪዱ ጎስጉሱ ብዛዕባ ባሕሪ ሙሉእ መዓልቲ ክትዛረቡ ዋዕሉ ንኤርትራውያን ከተሕርቑ ዋዕሉ ንህዝቢ ድማ ኣንጻር ኤርትራ ኣላዓሉለይ ብምባል
ዝጉስጉስ ዘሎ ውራይ ኢሉ ዝገብሮ ዘሎ ምክንያቱ ነዚ ዝኸውን ኦልሬዲ ስትራቴጂ ስለ ዝነበሮ ነዚ ክኸውን ዝኽእል ኩነታት እውን ስለ ዘለዎ ካብ ቀደም ዝተበገሰሉ ስትራቴጂ ምዃኑ ምፍላጥን ምግንዛብን የድሊ ኣብ ዝተፈላለዩ ናይ ቴክኖሎጂ ስፓይዌር ወይ ከዓ ናይ ቴክኖሎጂ ውግእ ነቲ ጋዜጠኛት ወይ ከዓ ሓበሬታ ብትክክል ከይወፅእ ንምቁፅፃር ኣብ ዝግበር ኩነታት ዓብይ ኣበርክቶ ዘለዎን ብብዙሕ ክሳተፍ ዝኽእልን ኣብኡ ድማ ብዙሕ ብርቱዕ ስራሕ ዝሰርሐ ሰብ ምዃኑ እዩ ዝንገር ስለዚ ከምኡ ድማ ብዓሌታውነት ዝያዳ እቲ ናቱ ነቲ ሃገር ኣብ ዘይትወፅኦ ናይ ዓሌታውነት ደረጃ ሸሚምዋ ከም ዘሎን ኢትዮጵያ ድማ ካብ ዘላቶ ዓዘቕቲ ክትወፅእ ድያ ኣይትወፅን ኣብ ምልክት ሕቶ እዩ ምዚ ክሰርሑ ዝደልዩ ዓይነት ተቃዋምቲ ብምፍጣሮም ድማ ኣዚና ክንሓዝን ይግባእ ማለት እዩ ስለዚ ኣገይነ ነገ እቲ ኩነታት ኣቢ ዝኽተሎ ዘሎ ናይ ብሓቂ ሼይምፉል እዩ ክምለስ ከለና ግን ኣገይን ንሕና ኩሉ ግዜ ኣስተውዒልና ክንከዶ ዘለና መድረክ ከም ዝኾነ ክርዳእና ይግባእ ስለምንታይ this is a very very important time ኣቢ ኣጋ ምውዳቑ እዩ ዘሎ ቅድሚ ምውዳቑ ግን ንሰብ ለኪሙ ክኸይድ ከም ዝደሊ ዘሎ ክርዳእና ይግባእ and that's why ኩልና ኣስተውዒልና ክንርኢ ዘለና ገለገለ ተቃወምቲ ብተደጋጋሚ ዝብልዎ ዘለዉ ከይትሰምዕዎም ሓደገኛታት ስለ ዝኾኑ ንዑ ዝብሎም የለን ፖለቲካ ኢትዮጵያ ይኮነሲ ሻዕብያ ይፅውዖምን ይባሉ ሕጂ ተሓቢኡ ኸይዱ ተፀውዒና እስክንከይድ ኢና ንትካላትና ኣፍቂድና ንትካላትና ወኪልና እዚኦም እዮም እቶም መራሕቲ ዝበሃሉ ኣብን ተፀዊዕና እናጎየና ክንከይድ ኢና ብምባል ሕፍረት ዘይብሎም ከይዶም ኣብ ኣቢ ኣዲስ ኣበባ ገለ ቤት ፅሕፈት ተሃቦም ኣብ ቤት ፅሕፈት ከፍ ክብሉ ንክቃለሱ ከይመስለኩም ክቃለሱ ድሌት የብሎም ባህል እዚኦም ኦልሬዲ ረብሕዎም ቤላ ዝኾነ ረብሓ እዩ ዘለዎም እቲ ተቃውሞ ከም ቢዝነስ እዩ ንዖም ስለዚ ኣብቲ ተቃውሞ ሓንሳብ ናይ ኣቢ ሓንሳብ ናይ ገለ ኣጀንዳ እንዳምፃኻ ንዓና ነቶም ኣብ ዩቱብ ሓበሬታ ክንዘርግሕ ንፍትን ናይ እንጌራ እዩ ናይ ቢዝነስ እዩ ክብሉ ውዕሉ እሳቶም ግን ከምዚ ሃገር ዘመሓድሩ ዘለዉ ካብዚኣቶም ክመፅእ ዝኽእል ለውጢ ግን ንህዝቢ ኤርትራ ኣዝዩ ዘየድልዮ ልዕሊ ማንም ክጥንቀቐሉ ዘለዎ ኩነታት ምዃኑ እየ ክነግር ዝደሊ ስለዚ ሓንቲ እናሓዋሩን ክብላ ዝደሊ ህዝቢ ኤርትራ እታ እንኮ እታ ዝዓበየት ኣፅዋር ናቱ ወይ ከዓ ሓይሊ ናቱ ሓድነቱ እያ ሓድነቱ ኣትሪሩ ልዕሊ ማንም ግዜ ኣብ ሓድነቱ ተደላዲሉ ክኸይድ ኣሎ ነባሪ መራሒ የለን ኢሳያስ ሓደ መዓልቲ ክኸይድ እዩ ከም ኩሎም ኣነ እውን ሓደ መዓልቲ ክኸይድ እየ ካልእ ሰብ እውን መራሒ ስለ ዝኾንኩ ይኮንኩን ግን ኩሉ ሰብ ሓደ መዓልቲ ክኸይድ እዩ ከምዚ ዓይነት ሓድነት ዘለዎ ሕብረተሰብ ግን ንድሕሪኡ ዝመፅእ መርሕነት ባዕሉ ሒዙ ንክኸይድ ዝቐለለ እዩ ከምዚ ሕንፍሽፍሽ ደንብ ተቃውሞ ዘለዎ ግን ዝኾነ መራሒ እውን ኣብ ሓደ መስመር ከምፅኦ ኣይክእልን እዩ ስለምንታይ ሓደ ዓመት ክልተ ወርሒ እውን ኣብ ሓደ ሰሚሮም ክኸዱ ስለ ዘይክእሉ እዚ ከዓ ስለምንታይ እዩ ብፀቢብ ረብሓ ዝሰኸሩ ሰባት ኣብ ውሽጡ ስለ ዘለዉ ኩሉ ግዜ እታ ስልጣን ጥራይ ስለተገድሶም ኣብ እንዳ ሸይጣን ክኣትዉ እዮም ዝኽእሉ ነታ ስልጣን ንክረኽቡ ስለዚ ህዝቢ ኤርትራ ኣብቲ ሓድነቱ ሰሚሩ ክኸይድ ኣለዎ ኣብ ሓድነት ዘሎ ህዝቢ ምሂርካ ጎስጉስካ ኣብ ሓደ መንገዲ ከተምፆ ናብ ዝበለፀ ቁጠባ ናብ ዝበለፀ ሃገር ናብ ዝበለፀ ምዕባለ ክትወስዶ እቲ ዝቐለለ እዩ ኣይ ብሊቭ ኢን ዳት ሓደ ህዝቢ ወላ እንታይ እዮም ዝብሉ ካብ 1000 ኣናብስ በጊዕ ትመርሖም ዘላ 1000 ኣባጊዕ ኣንበሳ ዝመርሖም ዘለዉ ኣብ ውግእ ኩሉ ግዜ እቶም 1000 ኣባጊዕ ኣንበሳ ዝመርሖም ዘለዉ ክዕወቱ ይኽእሉ ነቶም 1000 ኣናብስ በጊዕ ትመርሖም ዘላ ስለምንታይ መርሕነት ጥዑይ መርሕነት እንተለካ እቲ ህዝቢ ኣብ ሓደ መስመር ከይድ ዘሎ ፅቡቅ መራሒ እንተረኺቡ ናብ ዝለዓለ ክውንጨፍ ይኽእል ዝበለፀ ህዝቢ ሕማቅ መርሕነት ተለዎ ድማ ኩሉ ግዜ ኣብ ኣደዳ ሽግር ክነብር ይኽእል ስለዚ እዚኣ ከም ወትሩ ፈሊጥኩም እናሰብዒልኩም ክትከዱ ኣነ ድማ ብዓቕመይ ዝፈቕዶ እቲ ህዝቢ ኣብ ዝበለፀ ተቐሪቡ ናብ ዝበለፀ መድረክ ክኸይድ ናብ ዝበለፀ ኩነታት ክኸይድ እናተመነኹ ከም ወትሩ ንህዝብና ክጠቅም ይኽእል እዩ ዝበልኩ ሓሳባት ካብ ምቕራብ ድሕር ክብል ኣይኮንኩን ደገፍኩም ኣይተውሕዱ ናትኩም ሰፖርት ላይክ ሼር ምግባር ኮሜንት ምፅሓፍ ጌጋ ጉድለት ዝኾነ ስሕተት ተሎ ኣብ ኮሜንት ኣሪንኩም ፅሓፉ ተወሳኺ ሓበሬታ እንተለኩም ይቕረታ ሓንቲ ኣገዳሲት መልእኽቲ ገዲፈ ኣለኹ ኣዝያ ፕሊስ እንተሰሚዕኩማ ናብ ኩሎም ግበርዋ እንታይ ትበልሳ ድማ ኢትዮጵያ ዝኸዱ ዘለዉ ሰባት ኤርትራውያን ኣብቲ ኤርፖርት ብጭቡጥ ካብ ረኺቦም ዝደወሉለ እዩ ኣብ ኤርፖርት ነቶም ኤርትራውያን እናፈለዩ $100 ተወሳኺ ክፈሉ እናበሉ የሰራጥይዎም ከም ዘሎ ሓበሬታ ሰሚዐ ኣለኹ እዚኣ ሓቅነት ኣለዋ ኣብ ኮሜንት ሴክሽን ፊድባክ ግደፉለይ ዝኾነ ጉድለት ኣለዋ ዝእረም ተለዋ ድማ ግደፉለይ ኣነ ካብ ናተይ ትምኒት ሓበሬታ ይበኩም ኣለኹ ምናልባት ሓሶት ተኮይኑ ፅቡቕ እዚ ሓበሬታ እዚ ጌጋ እንተኾነ ተጠንቂቕኩም ትኸዱ ሓቂ እንተኾነ ግን ክትጥንቀቑ ዝያዳ ስለዚ እቲ ሓበሬታ ብጭቡጥ ሓደ ሰብ ቮይስ መሰጅ ገዲፍለይ 100% ርግፀኛ ይክብለኩም ኣይክእልን ግን እቲ ሓበሬታ ናባኹም በፂሑ ሓሶት ተኾነ ይሕሸኒ ካብ ከይፈለጥኩም ኣብ ሓደጋ ክትወጥቁ ስለዚ እዚኣ እውን ከይረሳዕኩ ክገድፈልኩም ይደሊ ነዚኣ እናበልኩ ናይ ሎሚ ኣርስታ ብዝክንዲ ናብ ካልእ ክሳብ ንራኸብ ተፅብቑ
إريتراي صغفاي بالكي لنا مبزعاخ نحلو كم قدمنا